لبيك يا إريتريا. هذا سبتمبر. لبيك يا إريتريا يا جارة البحر. ها أنا أعلنها مجددا من جبال أدال. التطهير، التطهير، التطهير. فهيا يا أبناء عواتي وأحفاده، شدوا المؤزر، فقد أزفت ساعة الخلاص وارتفع نداء النفير. هيا يا راية الوطن الزرقاء الخضراء المخضبة بدماء الشهداء، رفرفي فوق جبال ووديان وسهول بلادي وكل شواطئ البحار. لقد عدت إليكم محملا بنداء الشهداء عواتي ورفاقه الميامين أن تحافظوا وتصونوا البلاد والعباد من دنس النظام هجدف الغدار. إنها الأمانة، الأمانة يا شعب إريتريا المقدام. رد الشعب: مرحبا بك يا سبتمبر، عائدا برايات النصر المظفر. مرحبا بك يا سبتمبر، منقذا بعد أن طال الانتظار. مرحبا بك يا سبتمبر، قائدا وملهما إلى صراط المسار. إنها ثورة وغضب الأحرار تتفجر بعون الله حتى النصر المبين. شكرا للاستماع. شكرا للأستاذ محمود وكلمته الدافئة. والآن يتقدم الأستاذ مزمور ليلقي إلينا باللغة التجرينية، فنرحب به. ሽክራን። እንኳዕ ብደሓን መጻእኩም። ብምኽንያት መበል 58 ምጅማር ብረታዊ ተጋድሎ ህዝቢ ኤርትራ፣ 1 መስከረም 1961፣ ዝኸበርኩም ተሳተፍቲ፣ ብመጀመርያ ድሙቕ ናይ ቃልስን ጽንዓትን ሰላምታና ተቐበሉ። ኣብዚ ታሪኻዊ ዕለት ምስ ኩሉ ውዳበታትና ፍልልያትናን ብሓባር ነዚ ክቡር ዕለት ክንዝክር ምኽኣልና፣ ኢድ ንኢድ ተተሓሒዝና፣ ተሓቋቒፍና፣ ነቲ ኣብ ልቢ ተቓላሳይ ህዝብና ዝሰፈረ ምብሳር ዕጥቃዊ ብረታዊ ተጋድሎ ህዝቢ ኤርትራ፣ ብመሪሕነት ተጋድሎ ሓርነት ኤርትራ፣ ብጀማርነት ስዉእ ሓምድ እድሪስ ዓዋተ ብጾቱን ምብሳርና ምስጋና ይኹኖም። ዝኸበርኩም ተሳተፍቲ፣ መላእ ሕብረተሰብ ኤርትራ ብዘለዎ ዓቕሙ ኣብ 1961 ዕጥቃዊ ቃልሲ ክጅምር ከሎ፣ ኩሉ መገድታት ተጠቒሙ ብሰላማዊ መገዲ ዝገብሮ ዝነበረ ቃልሲ ምእንቲ ሃገራዊ ነጽነቱ መፍትሒ ምስ ሰኣነሉ ዝወሰዶ ምርጫ እዩ ነይሩ። ዝኸበርኩም ተሳተፍቲ፣ ህዝቢ ኤርትራ ድሕሪ ስዕረት መግዛእቲ ጥልያን ኣብ ካልኣይ ውግእ ዓለም ምስ ዝተሳዕረት ምምጻእ መንግስቲ እንግሊዝ፣ ጉዳይ እተን ኣብ ትሕቲ መግዛእቲ ጥልያን ዝነበራ ሃገራት ኤርትራ፣ ሊብያ፣ ሶማልያ ናይ ምምሕዳረን ሓላፍነት ዝተሰከመ መግዛእቲ እንግሊዝ እዩ ነይሩ። ኣብዚ ግዜ እዚ እዩ ህዝቢ ኤርትራ ብኹሉ መልክዓቱ ሰላማዊ ኣገባብ ቃልሲ ንናጽነቱ ንምርግጋጽ ጽዒሩ። ኣብዚ እዋን እዚ ድማ ህዝቢ ኤርትራ ሰልፍታት፣ ፓርትታት፣ ማሕበራት፣ ጋዜጣታት፣ ናይ ተምሃሮ ውዳበታት፣ ናይ ሰራሕተኛታትን ተምሃሮን ተቓውሞታት ዝገብር ዝነበረ፣ ከምኡ ድማ ናብ ማሕበረሰብ ዓለም ጥርዓናቱ ንምቕራብ መጋባእያ ናብ ሕቡራት መንግስታት ልኡኻቱ ዝሰደደ። ልኡኽ ህዝቢ ኤርትራ ኣብቲ ግዜ እቲ ብጉዳይ ናጽነት ኤርትራ ከም ኩለን ግዝኣት ናጽነት ከም ዝግብኦ ብሰፊሑ ኣረዲኡን ገሊጹን እዩ። ዝኸበርኩም ተሳተፍቲ፣ እቲ ዝነበረ ግጥምያ ንናጽነት ንምርካብ ብጣዕሚ ከቢድ እዩ ነይሩ። እንግሊዝ፣ ቀዳማይ፣ እንግሊዝ ናይ ህዝብና ሓድነት ንምብታንን ነቲ ዝነበረ ሕልማ ምዕራባዊ ቆላን ሰሜናዊ ቀይሕ ባሕርን ዝሓወሰ ናብ ናይ ሱዳን ግዝኣታ ንምጽንባር፣ እቲ ከበሳን ደቡባዊ ቀይሕ ባሕርን ድማ ናብ ኢትዮጵያ ንምጽንባር ትደሊ ነይራ። ካልኣይ፣ ብወገን ኢትዮጵያ፣ ኤርትራ ብምልእታ ንዓያ ትግባእ፣ ምኽንያቱ ኢትዮጵያ ዓባይ ሃገር እያ፣ ኣፍ ደገ ባሕሪ የብላን፣ ኤርትራ ድማ ከም ሃገር ክትቀውም ኣይትኽእልን እያ ኢላ እያ ተማጒታ። ማዕረ ማዕሪኡ ድማ ኣብ ውሽጢ ኤርትራ ኣንድነታውያን ብረት ዝዓጠቑ ሸፋቱን ተዋፍር ነይራ። ኣብ ከምዚ ኩነታት እንከለና እዩ ባይቶ ውድብ ሕቡራት ሃገራት ኣብ መንጎ ኤርትራን ኢትዮጵያን ን10 ዓመት ዝጸንሕ ብፌደሬሽን ክጸንሓ፣ ብድሕሪኡ ድማ ብሪፈረንዶም ህዝቢ ኤርትራ ክሕተት፣ ኩሉ መሰላት ዘማልአ ብቅዋም ከም ዝምራሕ ገይራ ሕቡራት መንግስታት ፌደራላዊ ውዕል ዘቖመት ንኤርትራ። ዝኸበርኩም ተሳተፍቲ፣ ይኹን እምበር ኢትዮጵያ ነዚ ውሳኔ እዚ ናይ ሕቡራት መንግስታት ብምጥሓስ፣ ቀዳማይ፣ ነቲ ዝነበረ ናይ ፌደሬሽን ቅዋም ውዕላቱን ሰረዘቶ። ካልኣይ፣ ምውራድ ባንዴራ ኤርትራ። ሳልሳይ፣ ምፍራስ ፖሊስ ኤርትራ። ራብዓይ፣ ነተን ናይ ፌደሬሽን ቋንቋታት ትግርኛን ዓረብኛን ሰሪዛ ብኣምሓርኛ ተክኣቶ። ሓምሻይ፣ ምፍራስ ፓርላማ ኤርትራ። ሻድሻይ፣ ምእዋጅ መበል 14 ግዝኣት ኢትዮጵያ ምዃና ኤርትራ ብዕሊ ኣፍለጠት። እዚ ኣብ ላዕሊ ዝተገልጸ ብዕሊ ኣብ 1962 እያ ኣዊጃቶ። ነዚ ክትገብር ከላ ብዘይ ምውካስ ንሕቡራት ሃገራት ኮይኑ፣ ኢትዮጵያ መግዛእታዊ መሓውራታ ብምዝርጋሕ ጭፍጨፋን ዓመፅን መቕተልትን ስርሐይ ኢላ ተተሓሓዘቶ። ኣብዚ ግዜ እዚ ውድብ ሕቡራት ሃገራት ኮነ መንግስታት እታ ርእሰ ሓያል ኣሜሪካን እንግሊዝን ንተግባራት ኢትዮጵያ ካብ ዝባረኻ ሃገራት እየን ነይረን ክበሃል ይከኣል። ዘውዳዊ ስርዓት ሃፀይ ሃይለ ስላሴ ኤርትራ መሬታ እምበር ሰባ ኣየድልየን ብምባል እቲ ካብ ኤርትራ ዘድልዮ ዝነበረ መሬት፣ ባሕሪ፣ ሰማይ ኤርትራ ስለ ዝኾነ ካብዚ ተበጊሶም ሰራዊት ኢትዮጵያ ህዝቢ ምስ ጥሪቱ ዘህልቑን ዓድታት ዘባደሙን። እዚ ግፍዒ እዚ ንህዝቢ ኤርትራ መሊሱ ኣሓረኖን ኣነደሮን። ህዝቢ ኤርትራ ከም ህዝቢ ክነብር ስለ ዘለዎ እቲ ዝተመንዝዐ ሃገራዊ ሰብኣውን ዴሞክራሲያውን መሰላቱ ንምምላስ መላእ ሕብረተሰብ ኤርትራ ኣንጻር ባዕዳዊ መግዛእቲ ኢትዮጵያን ዓንገልቱን ንምድምሳስ ብዕለት 1/9/1961 ዕጥቃዊ ብረታዊ ተጋድሎ ኣወጀ። ህዝቢ ኤርትራ ኣብ ርእሰ ምርኮሳ ብምእማን ኣንጻር መግዛእቲ ኢትዮጵያ ክብገስ ከሎ ናይ ህዝብና ተወፋይነት ሃገራዊ ፍቕርን ብምርኣይ ብመሪሕነት ተጋድሎ ሓርነት ኤርትራ ብጀማርነት ፈላሚት ጥይት ጅግና ሓምድ እድሪስ ዓዋተን እዩ ተጀሚሩ። ሰውራ ኤርትራ ኣብ ህዝቡ ተመርኪሱ ቃልሲ ክጅምር ከሎ ገዛእቲ ኢትዮጵያ ዓንገልቶምን ዝተራቐቐ ኣፅዋር ዝዓጠቑ ጦር ሰራዊት ኮማንዶስን ብዘመናዊ ምልመላ ዝተሃንፁ ዋላ ይኹኑ ንሰውራ ኤርትራ ከንበርክኹ ከቶ ኣይከኣሉን። ዝኸበርኩም ተሳተፍቲ፣ ሰውራ ኤርትራ ካብ ግዜ ናብ ግዜ ዓቕምታቱ እናሓየለን ብክቡር መስዋእቲ ስንክልናን መንእሰያት ናይ ኣሽሓት ስደትን ምብትታንን ከፊሉ እዩ። ብመሪሕነት ህዝባዊ ግንባር ሓርነት ኤርትራ ኣብ 24/5/1991 ሃገራዊ ነጻነቱ ክውን ዝገበረ። ነዚ ታሪኻዊ ዕለት እዚ ክውን ዝገበረት ምጅማር ዕጥቃዊ ብረታዊ ተጋድሎና ድማ ብኽብሪ ንዝክራ ዘለና። ዝኸበርኩም ተሳተፍቲ፣ ህዝቢ ኤርትራ ነዚ ኩሉ ከፊሉ ከብቅዕ ብዝተረኽበ ሃገራዊ ናጽነት ከስተማቕር፣ ካብ ዝነበሮ ከቢድ ድኻም ከዕርፍ፣ ዝተበታተነ ስድራ ቤታት ክተኣኻኸብ፣ ዘጋጠሞ መስዋእትን ስንክልናን ክሕብሕብ፣ ዝዓነወ ኢኮኖሚኡ ክሃንጽ ግና ብሰንኪ እቲ ኣብ ውሽጢ እቲ ቃልሲ ተጸፍዩ ዝመጸ ጉጅለ ህግደፍ ናብ ዝኸፍአ ሓደጋ ኣጋጢሙና ኣብ ቃልሲ ንርከብ። ህዝብና ካብ ግፍዕን ካብ ህግደፍ ዝረኸቦ እንተሎ ማእሰርትን ኲናትን ወረ ኲናትን ስደትን ምብትታንን ጥራሕ እዩ። ይኹን እምበር ህዝቢ ኤርትራ ነቲ ተቓሊሱ ዘምጽኦ ነጻነት መሰላቱን ንምምላስ ከምቲ ዝሓለፈ ኣብ ቃልሲ ብምጽናዕ ክሳብ ምድምሳስ ህግደፍ ዝረጋገጽ ኩሉ ካብኡ ዝድለ ዘበለ እናኣማልአ ክቃለስ ጸኒሑን ኣሎን። ስርዓት ህግደፍ ብምድምሳስ ኣብ መቓብሩ ሰላም፣ ፍትሒ፣ ማዕርነት፣ ዲሞክራሲ ዝሰፈና ምህናጽ ናይ ሓባር ሃገር ክንቃለስ ኢና። 1 መስከረም ንዘለኣለም እናተዘከረት ትንበር። ስዕረት ንህግደፍን ዓንገልቱን፣ ዝኽርን ክብርን ንጀጋኑ ሰማእታትና። መላእ ሓይልታት ናይ ለውጢ ምዕራብ ኣውስትራልያ፣ ፔርዝ፣ ዕለት 7/9/2019። የቐንየለይ። أيضا استمعنا للكلمة للأستاذ مزمور، وكلمة دافئة، ونشكر إلقاء هذه الكلمة الجميلة. ومن ثم ننتقل إلى الشعر، شعر قدمها الأستاذ حسين راكي بثلاث لغات، تجري وتجرينيا وعربي أعتقد. الميكروفون أستاذ حسين. السامع يقدر نسأل الميكروفون أستاذ. ሰላም። It's working. السلام عليكم. ሰላም፣ ከመይ ትኾኑ? القصيدة هذه بالትግርኛ፣ ብትግርኛ ርብዒ ተቐዳሚት። ባሕቲ መስከረም። ጸልማት ተቐንጢጡ ብርሃን ንኽጎልሕ፣ ህዝበይ ተላዕለ ተኣምር ክሰርሕ። ራዕዲ ፈነወሎም ናይ ኣዳል መቓልሕ፣ ሓመድ ቃል ኣተዉ ትብዓት ክመርሕ። ባሕቲ መስከረም ናይ እምቢታ መስርሕ፣ ክድርዓም ክስበር መግዛእታዊ መቑሕ። ሃገረይ ነፍሰ ጾር ናይ 30 ዓመት፣ መሪር ተመክሮ ብቐሊል ዘይግመት፣ ብጽሑፍ ዘይግለጽ፣ ዘይልካዕ ዘይእመት፣ ዓለም ዘገረመ ታሪኻዊ ኩነት፣ ይዳህሰስ ይነበብ በእምሮ ይጠመት። ሃገረይ ነፍሰ ጾር ናይ 30 ዓመት፣ ኮነ ድማ ከም ዝኾነ ጥንሲ ናጽነት ተወልደት። ሕማም ተዓሚሙ ጉዳይ ዝሰለጠ ዝመሰሎ ህዝበይ ብጣዕሚ ተመሰጠ። ይኹን እምበር ማይ ሃሪሙ ቆጽሊ ከይጸደቐ፣ ውዕል ተፈሪሙ ቀለም ከይነቐጸ፣ ወያ ዕሸል ናጽነት ግዜ ከይለጠ ጥዕና ከም ዝጎድላ ብኣጋ ተፈልጠ። ህግደፋዊ ዕብዳን ዓይኑ እናፋጠጠ፣ ውልቀ መላኽነት ንስልጣን ጎበጠ፣ ዝንቡዕ ፍልስፍና ሃገር ኣናወጸ፣ ኣብ ባሕርን ኣብ ምድርን መንእሰይ ተቐስፈ፣ ክሽየጥ ክልወጥ ብኻራ ተጠብሐ፣ ኤርትራዊ ክብሪ ብጫማ ተረግጸ፣ ዘመን ኣካሒዳ ዘመን ተጠላፈ። ናጽነት ብዕሸላ ኣካላ ማህሚኑ፣ ትነብር ኣብ ቃሬዛ ሕብራ ተደዊኑ። ኣይትዘምት ኣይትወልድ፣ ኣይትዘምት ኣይትወልድ፣ ፈውሲ ተሳኢኑ። ስድራና ጓሃዩ ኣዝዮም ሓዘኑ፣ ዘይኢዶም ተፈድዩ ከም ማይ ዝሓቆኑ። ነዚ ድዩ ነይሩ መስዋእቲ ጀጋኑ? ባሕቲ እግሪ ሓበልና ከም ደቂ ዘጋሩ፣ ሃየ ንተንስእ ደቀባት ስመሩ፣ ጸሓዮም ትበርቕ ኣህዛብ ዝሓበሩ። መድሓኒት ይረኸብ ብቕጽበት ብቶሎ፣ ክትነግስ ናጽነት ኣብዛ ዓባይ ህድሞ። ከንቱ ከይንተርፍ ጽባሕ ዘርሞ ዘርሞ፣ ሓደራ ሰማእታት ነጽንዖ በእምሮ፣ ዋጋ ናይ ሓድነት ብልክዕ ንዓቅኖ፣ ፍትሒ ንኽነግስ ማሕበራዊ ጥምሮ፣ ውሕሉል ዲሞክራሲ ናይ ምዕባለ መስኖ። ይቐንየለይ። أنا أفتكر كنت قلت بالثلاث لغات، مش هيك؟ أيوة، عندي بالثلاث لغات. عنده بس أول في بنيام في النص. طب بالنسبة في النص بنيام تدخل. أيوة، في النص. خلاص، ممكن أندي أستاذ بنيام بتجرينيا، أظن عنده قصيدة، كل القصائد معلقة بسبتمبر. وكل واحد يا جماعة عنده مشاركة، عنده قصيدة، عنده حتى بالارتجال، الباب مفتوح. شكرا. ብመጀመርታ እንኳዕ መጻኹም ቤት ፍትሒ። ኣብዚ ቅንያት እዚ ኣብ ሙሉእ ዓለም መበል 58 ዝኽሪ ምጅማር ናይቲ ብባሕቲ ስዉእ ሓምድ እድሪስ ዓዋተ ኣብ መስከረም 1961 ብተጋድሎ ሓርነት ኤርትራ ዝተኣወጀ ብረታዊ ሰውራና ከነብዕል ንርከብ። ንኹሎም ነቶም ምሉእ ናጽነት፣ ዲሞክራሲ፣ ፍትሒ፣ ራህዋን ንህዝቢ ኤርትራ ኣብ ዓውደ ኲናት፣ ኣብ መግዛእቲ፣ ኣብ ዓለም ባቃኝ፣ ኣብ ሰምበል፣ ኣብ ዓዲ ዃላ፣ ኣብ ዳህላክ ደሴታት፣ ኣብ ማርያም ግቢ፣ ኣብ ፈቐዶ ከተማታት ኤርትራ ብመግዛእታዊ ፍርዲ ዝተሰውኡ፣ ማለት ሰውራና ዕሸል ኣብ ዝነበረሉ እዋን ኣብ ከተማ ኣቑርደት ብማሕነቕቲ ገመድ ዝተንጠልጠሉ ምዑታት ጀጋኑ ተጋደልቲ፣ ከምኡ እውን ቅድሚ ናጽነት ብመሪሕ ሻዕብያ ኣብ ጉድጓድ ሳሕል፣ ቀጺሉ ድማ ኣብ ጎላጉል ባርካ፣ ኣብ ከበሳታት ቅድሚ ናጽነት ብመሪሕ ሻዕብያ ኣብ ጎላጉል ሳሕል፣ ቀጺሉ ድማ ኣብ ጎላጉል ባርካ፣ ኣብ ከበሳታት፣ ኣብ ደንከል ብዘይ ፍትሒ ዝተኣሰሩን ዝተረሸኑን ዝጠፍኡን ዝተኣሰሩን ክንደይ ኢልካ ክትቆጽር? ኩሎም ዜጋታት ኤርትራውያን ፈለግ ቃልስኹም ኣይተቋርጹ፣ ፈልፋሊ እዩ፣ ክዕወት እዩ፣ ሽግ ቃልስኹም ድማ ንዘለኣለም ተወሊዑ ክነብር እዩ። ሕጂ ናብ ግጥመይ ክኣቱ። መግዛእታዊ ሓይሊ ብቐይሕ ባሕርና ክወርር ምስ ጀመረ፣ ህዝቢ ኤሪትራ ሃገረይ ኢሉ ምስ መደረ፣ መግዛእታዊ ዘተኣታተዎ ፍልልያት ብትሪ ዝመከተ፣ ህዝብና ሓሲምዎ በዚሕዎ ብሽግር ከርተተ። ገለ ኤርትራውያን ንኤርትራውያን ምስ በሉ፣ ገለ ራቢጣ እስላምያ ምስ በሉ፣ ገለ ፕሮ ኢጣልያ ምስ በሉ፣ እዚ ኩሉ ምዕብልናታት ሓሊፉ ማሕበር ሸውዓተ ተመስረተ። ባዕዳዊ መግዛእቲ ኢትዮጵያ ንሃገርና ምስ ወረራ፣ ተባዕ ጅግና ሰራዊት ሓርነት እሳተ ጎመራ፣ ኣይንርስዖን ናይ ጎቦታት ኣዳል ተጎርባ፣ ተባዕ ጅግና ሓሚድ ዓዋተ ፊተውራሪ ሰውራ። ትዝ ትብለኒ ታሪኻዊት ዕለት ባሕቲ መስከረም፣ ዓባይ ቅያ ዘትረፈት ብመስደመም፣ ዓመት ዓመት ክትዝከር እያ ንዘለኣለም፣ ሃገራዊ ናጽነት ውላድ 1 መስከረም። ጅግና ሓሚድ ዓዋተ ኣንጻር መግዛእቲ ምስ መከተ፣ ምስ ተበገሰ፣ ስርዓት ሃይለ ስላሴ ብጣዕሚ ሰግአ፣ ንዕሸል ሰውራና ከጥፍእ ገስገሰ፣ ሓይሊ መግዛእቲ ኣብ ጎቦታት ኣዳል ሓፈረ። ባሕቲ መስከረም ዓባይ ትምህርቲ ኣብ ህዝብና፣ ንተጎርባ ወሊዳ ኣብ ታሪኽ ማህደርና። ዕላማኺ ከነተግብሮ ኩሉ ግዜ ኣለና። ነጻነት ተጨቢጡ ሳላ መሪሕ ወዲ ዓወተ ኣቦ ሰውራና። ይዝከረኒ እባክህ ማረኝ ተባሂሉ ክመሓል ክጠሓል፣ ሰራዊት ሓርነት ኤርትራ እናሓደረ ክሰሓል፣ ኣርክብ ተገደም ህጁም ክበሃል፣ ህድማ ኮይኑ ኣእምሮ መግዛእቲ ክደሃል። መስፍንነት ካብ ሃገር ወጊድካ፣ ብዲሞክራሲያዊ ኣገባብ መሬት ነቲ ውጹዕ ሓረስታይ ዝዓደልካ፣ ንጽንኩር መድረኻት ብጽንዓት ዝመከትካ፣ ዲሞክራሲያዊ መሰላት ህዝቢ ዝመሃርካ፣ ኣይተሳእኑን ከናሽዉ ነቲ ሓቀኛ ታሪኽካ፣ ጅግና ሰራዊት ሓርነት ምስጋና ይብጻሕካ። እዚ ኩሉ መስዋእቲ ምእንቲ ናይ ኩሉ ኤሪትራዊ፣ ኩሉ ርእይትኡ ከፍስስ ብዲሞክራሲያዊ፣ ክሳብ መጨረሻ ክንቃለስ ኢና ምእንቲ ፍትሓዊ፣ ኣብ ሃገርና ክንተክል ሓቀኛ መትከላዊ። ህግድፍ በዓልቲ ድርብ ካባ፣ ኩሉ ጉዕዞኣ ዝመልኦ ገልጠምጠም ከርከባ፣ እቲ ንሳ ትብሎ ንኻሊእ ምጽላማ፣ ሎምስ እቲ ዕሽነታ ናብ ጽላለ ኣድሂቡላ። ንመግዛእቲ ዘዕነወ ተቓለስቲ፣ ንእስነት ዘይመነው ህጻውንቲ፣ ብተመልከተለይ ጸላእቶም መውደቅቲ፣ ኣይተረኽበን ግዳ ዋጋ ናይ መስዋእቲ። ክንደይ ኢልካ እሞ ክዝከር እዩ ቅያ ጀጋኑና፣ በጃ ስለ ዝሓለፉ ናጽነት ረኺብና። ሓርነት ግን ግዳ ኣላ ዝተረፈትና፣ ሕጂ እውን ምኽታል እዩ ናይ ቃልሲ ጎደና፣ ብዘይክኡ የልቦን መላሲ ሕቶና። ምልካውያን መራሕቲ መስዋእቲ ዘዕብሩ፣ ብናይ ገበን ማሕላ ዝተኣሳሰሩ፣ ንህዝባዊ ታሪኽ ብሓይሊ ክዓትሩ ህዝቢ ኤርትራ ባዕሉ ምስክሩ። ተመኮሮ ቃልሲ ናይ ህዝብና በይንና ሰሪሕናዮ ኢሎምና፣ ብሓይሊ ኣፍና ከትሕዙና እናረኣና እናሰማዕናን ዓይንናን ኣንቂሮም ነእምሮና ክቋጻጸሩና ብገዛእ ህዝብና ብገዛእ ሃገርና። ጉዳማት ዘይሓፍሩ ጓሓሉ ንመሰል ካልኦት ጨሪሾም ዘይቅበሉ ኩሉ ስርሖም መግለጺኦም ኣሉ ብዘይካ ዕንወት ጽቡቕ ዘየተግብሩ። መን እዮም እዚኦም? ህግደፍ። ብመብጽዓ ክኽተሉ ዲሞክራሲ ሱር ዘይብላ ሓዳስ ፈልሲ መደናገሪት ናይ ምስምስ መልሲ ሓቃ እያ ኸኣ ሓቅስ ዘይብላ መላሲ። ምትእኽኻብ ስልጣኖም እዮም ንፍለጦም ኩላትና፣ ንዝውክልዎ የብሎምን ካብ ህዝብና፣ ብዘይካ ኣደራዕ ራህዋ ነይረኣና፣ ዲክታቶርነት ከይነውሕ ብደም ስውኣትና፣ ካብ ስሮም ክዓንውስ ንስራሕ ሓቢርና፣ ቆላን ከበሳን ከይበልና፣ ኣስላማይ ክስታናይ ከይተፈላለና፣ ሓደ እዩ ወጻዕ ኩላትና፣ ንምልኪ ኣብ ምጽራግ እዩ ዝሕሎ ረብሓና። ህዝብና ክከሓስ ጻማ ዝኸፈሎ፣ ብዘይ ኣፈላላይ መሰሉ ክሕሎ፣ ዋሕስ ክንከውን ከነጽልሎ፣ ዕጥቅና ነደልድል ምልኪ ንኽዕሎ። ኣለዉ ብዙሓት ዝመስሉ ተቓለስቲ፣ ብሓደ ኢዶም ንምልኪ ዓንገልቲ፣ ብውልቂ ረብሕኦም ተገዛእቲ፣ ከየጉድዑና ንፍለጦም በብሓንቲ። ኩነታት ሃገሩ ብግቡእ እንተዘይተመዚኑ፣ ኩሉ ግዜ ይነብር ልኡኽ ኮይኑ፣ ዕላማ መስከረም ኣይነብርን እዩ ከምኡ፣ ኩሉ ወዲ ሃገር ህዝቢ ዝማእከሉ። ኣይከሰርናን ኣይጠፍአናን ተባሂልና፣ ኣንታ ኤሪትራዊ ካብዚ ዝኸፍእ እንታይ ክመጸና? እንታይ ኢኸ ጉድና ተዓሊምና? እንታይ ንጽበ ኣለና ክሳብ ዑና ዝፈርስ ዑና ዓድቦና? ስለዚ ዕምሪ ስደት ከብቅዕ፣ ኤሪትራዊ ናብ ሃገሩ ከቕንዕ፣ ክሰርሕ ብዓቕሙ መሬት ከልምዕ፣ ንዳሎ ንስራሕ ሓቢርና ነድምዕ። ሓደራ ኣሎ ዝተቐበልናዮ፣ ስንኩላን ዝሃቡና ኣይንዘንግዓዮ፣ ስዉእ ዝተኸሎ ሎሚ ነውርዮ፣ ንሱ ንግበር ናይ ኩላትና መደብ ዕዮ። ንጽዓር ንስራሕ ብሓበራ፣ ንኤሪትራዊ ከነዕምራ፣ ህዝብና ካብ ምልኪ ክትከውን ሓራ፣ ፋይዳ የብሉን ብኣፍ ጃህራ። ኩሉ ወዲ ሃገር ናይ ሓባር መንግስቲ ክተክል፣ ሰንደቕ ዲሞክራሲ ብሓባር ክንሰቅል፣ ኣርሒቕና ንደርብዮ ንምልኪ ንሰላም ዝብክል፣ ምዕብልና ነምጽእ ፋሕፋሕ ክኣክል። እምበኣር ደቅና ኣሕዋትና ቀጻሊ ጉዕዞና፣ ንትረር ኣብ ዕላማና ንምልኪ ካብ ሱር ምሒና፣ ለበዋ ሰማእታት ሒዝና ኣትሪርና፣ ስኒት ክሰፍን ህዝባዊ ኣግዕዞና። እዚ ኩሉ መስዋእቲ ንነጻነት ሃገርና፣ ክብረት ይሃበልና ክቡራት ስውኣትና፣ ሳላኹም ነጻ ኮይና ሃገርና፣ ታሪኹም ኣይድምሰስን እዩ ኣሎ ኣብ ማህደር ሃገርና። ክብርን ሞጎስን ሰማእታት ኤርትራ፣ ክንዕወት ኢና። شكرا، الأخ المناضل بنيام. والآن صورتنا كده. أيضا باللغة العربية الأخ أستاذ حسين يسمعنا بشعر الجميل وإلى الفاتح من سبتمبر. الفاتح من سبتمبر رمز الصمود لقوم ما ضعفوا قط ولا هانوا، يوم بان في آفاقه وميض البرق وزلزلت عرش الظلم فيه والأغلال من ربا ذاك الأدالي والفارس حامد، معلش، معلش. والفارس حامد رفعت فيه راية العز وأعلام صيحة الحق من ذاك الربا، كانت لكفاح التحرير نداء وآذان، فلبت الشباب من كل حدب، وهكذا تحمى الشعوب والأوطان. مسيرة 30 عام من النضال صاحبتها مرارا خير التضحيات الجسام، وقد تربص بها من كل ناحية كيد الغاشمين وتلك الثعالب وعقبان، بلاد منحت رخيصة بسخاء فلذات أكبادها وقلدتها أثمان. يا الفاتح من سبتمبر رمز الشموخ لقوم بلادي ما ضعفوا قط ولا هانوا. فلنكن جميعا أيها الأحرار لحراك التغيير تروس الدفع وأعوان، مبدأ قوامه على الدستور وليس انحطاط وفرقة وأضغان، مشروع يليق بنا أصالة دانت له من غير تحفظ أمم وبلدان، نهج عماده مشورة الحق ودالته حجة دامغة وبرهان، حتى لا نباع في مزاد بخس، وأن التفريط عقباه ندم وهوان. وشكرا. خلاص. حاليا.